ክሰርሐልኪ ንዓኺ ኢለ ደርፊ፣ ኣነ ሰሪሐልኪ ንዓኺ ኢለ ደርፊ። ወርሒ ምስ ባይታ በርቲዓ ምስ ደመቐት፣ ፍቕረይ ዘይትርከብ ከም ኣበባ ጸድፊ። ኣነ ሰሪሐልኪ ንዓኺ ኢለ ደርፊ፣ ኣነ ሰሪሐልኪ ንዓኺ ኢለ ደርፊ። ፍቕረይ ተመለሲ፣ ፍቕረይ ተመለሲ፣ ኣነስ ተጣዒሰ ንስኺ እውን ተጣዓሲ። ፍቕረይ ተመለሲ፣ ፍቕረይ ተመለሲ፣ ኣነስ ተጣዒሰ። ሰላም ንዓኹም ይኹን ኣብ መላእ ዓለም ኮንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና። ምስ ዓቢ ስነ ጥበበኛ ኣብዚ ጎነይ ኣሎ ኦሪዮን ሳልሕ ነካይዶ ዕላላት እዩ ክህልወና። ኦሪ ሓወይ፣ እንቋዕ ደሓን መጻኻ። ቴዲ፣ እንቋዕ ደሓን ጸናሕካ። ሰናይ ድዩ ኩሉ? ርሑስ ሓድሽ ዓመት። ኣሜን። ኣሕቢሩ እንቋዕ ኣብቅዓና። ኤርትራ። ቴንክ ዩ። ምስ ሓይልታት ምክልኻል ብምሉእ ህዝቢ ኤርትራ ማለት እዩ። መጀመርያ ኦሪ ሓወይ፣ ነዚ ፕሮግራም እዚ ክነዳሉ ኢና ኢለ መጽየ ምስ ረኸብኩኻ ንዝገበርካለይ ምቕሉል ስነ ጥበባዊ ኣቀባብላኻ ብሽመይን ብሽም ኣብ መላእ ዓለም ኮይኑ ዝዕዘበና ዘሎ ተዓዛቢና ከመስግነካ እፈቱ። ሓንቲ ሄኒ ሓወይ ግቡእ ኢኻ እኮ። ግቡእ እዩ ወስ ግቡእ። ቴንክ ዩ። ከም መበገሲ ዕላልና እስኪ ቅንያት ሓድሽ ዓመት እዩ ዘሎ ኦሪ ሓወይ፣ ከመይ ኣሎ ምድላዋት ናይ ሓድሽ ዓመት? ሓድሽ ዓመት፣ ዋእ፣ ከም ዳርጋ ከም ኩሉ ግዜ ክትብሎ ትኽእል ኢኻ። ምኽንያቱ እቲ ሃዋህው፣ እቲ ኩነታት ኣየር ይቕየር፣ ምስ ዛሕሊ ማለት እዩ፣ ኣጋይሽ ይመጹ። ናይ በይኑ ሙድ ኣሎ ብዝበዝሕ ግዜ ሓድሽ ዓመት። እዚ ኸኣ ካብኡ ሓየለ ክብሎ ክእል እየ ኣነ። ምኽንያቱ ሕጂ ዘለናዮ ሲቹዌሽን ንባዕሉ ርግእ ዝበለ ገለ ገለ ለውጥታት ንርእየሉ ዘለና ግዜ ስለ ዝኾነ፣ ኣይ ቲንክ ኩሉ ሰብ ካባይ ጀሚርካ ማለት እዩ ትስፉው፣ ናይ ስራሕ፣ ናይ ብልጽግና፣ ናይ ሰላም ህይወት ንምነየሉ፣ ተኣኻኺብና ኸኣ ምዉቕ ዝበለ ነገር ነሕልፈሉ እዩ መስለኒ። ስለዚ ትስፉው ሓድሽ ዓመት ይመስለኒ። ከም ቃልና ግበረልና ኦሪ ሓወይ። ኣብዚ ናይ ሎማዓንቲ ንዕልሎ ዕላል ብሓፈሻ ብዛዕባ ጉዕዞ ናይ ስነ ጥበብ ሃገርና ሲ ብናተይን ብናትካን ዓይኒ ከመይ ይጥመት ኣሎ፣ ከመይ ንስኻትኩም እውን ትሰርሑ ኣለኹም በቲ ናትኩም ዘለኹም ዓውዲ፣ ገሌና ገለ ክንትንክፍ ሎማዓንቲ ገለ መዕለሊ ክኾነና ቅድም ጌሽካ ቀኒኻ እንቋዕ ደሓን መጻኻ። እንቋዕ ደሓን ጸናሕኩም ኢልና ሓወይ። ሕጂ ደኣ ዳርጋ ረሲዕና። ረሲዕካ። ከመይ ነይሩ እስኪ እቲ ጉዕዞ? ፕላስ እቲ ናይቲ ኦዲየንስ ስምዒት ከመይ እዩ ዘሎ? ጉዕዞ ካብቲ ጀሚሩ ክሳብ ዝውዳእ ኣዝዩ ዕዉት፣ ኣዝዩ። ምኽንያቱ ድሕሪ እቲ ኩልና ንፈልጦ ገልጠምጠም ኣብኡ ዝነበረ፣ ኣብ ኤውሮጳ፣ ኣብ ሙሉእ ዓለም ዳርጋ ዝነበረ ገልጠምጠም ሃዲኡ፣ ሰብ ጸጸጉዑን በቦትኡን ሒዙ ዘዝግብኦ ረኺቡን ዘፍ ምስ በለ ስለ ዝኾነ ኩሉ ነገር ዕዉት ነይሩ ማለት እዩ። ምንቅስቓስ ናይቲ ሰብ፣ እቲ ኣተንዳንስ ንባዕሉ፣ እቲ ፌስቲቫላት ዝሳተፍ ህዝቢ ንባዕሉ፣ እትኡ ዝፍጠር ሃዋህው ገለ ክትሪኦ ከለኻ፣ ምናልባት ካብቲ ኣብ ዝሓለፈ ዝረኣናዮ ፌስቲቫላት ብዝሓየለ፣ ዋላ ብብዝሒ ሰብ፣ ብብዝሒ ቁጽሪ ዋላ ህዝቢ እንድሕር ርኢናዮስ፣ በዓል ሽወደን በሎ ዳርጋ ኩሉ ዝበዝሐ ህዝቢ ዝተሳተፎ ኣዝዩ ሰላም፣ ሕጉስ መንፈስካ እዩ። ኤርትራ ተኸቢራ፣ ተዘኪራ፣ ነተን ዝነበራ መዓልታት ናይ ፌስቲቫላት ሲ ሃገር ተላልየሉ፣ ምስቲ ናይ ደገ ህዝብኻ ትራኸበሉ፣ ዓቢ መደብ ግን ዕዉት ከኣ መደብ ነይሩ ማለት እዩ። ኦኬ፣ ጽቡቕ። ክንደይ ዝኾን መዓልታት ኢኹም ጌርኩም ኣብኡ? ብጠቕላላ ከባቢ ወርሕን ሰሙንን ማለት እዩ። ኣብ ብዙሕ ቦታታት ድዩ ነይሩ እቲ ምርኢታትኩም ከ? ኤውሮጳ ሲ ሓደ ሓሙሽተ ሽዱሽተ ሃገራት። እቲ ዝዓበየ ፌስቲቫል ግን ኣብ ሽወደን እዩ ነይሩ፣ እቲ መዛዘሚ። እወ፣ ብልምዲ ናይ ሽወደን ግፍሕ ዝበለ እዩ። ምኽንያቱ ሓደ ስካንዲኔቭያን እዩ፣ ሰለስተ ኣርባዕተ ሃገራት የጠቓልል ማለት እዩ። በዓል ኖርወይ፣ ዴንማርክ ገለመለ ወሲኽካ፣ ፊንላንድ ገለመለ፣ ሽወደን ከኣ። ስለዚ ናይዚኦም ኩሎም ፌስቲቫል ኣብኡ ስለ ዝግበር ኩሎም ዝእከብዎ እዩ። ግን እሱ ጥራይ ዘይኮነ፣ ዝበዝሑ ሕጂ ሰባት ዋላ ዝረኽብናዮም ካብ ኣሜሪካ ዝመጹ፣ ካብ ካናዳ ዝመጹ፣ ካብ መላእ ዓለም እዩ። እወ፣ ዋላ ካብ ኣፍሪቃ፣ ካብ በዓል ዩጋንዳ፣ ካብ ገለመለ ዝመጹ፣ ካብ ኤርትራ ዝመጹ በጻሕቲ ኣጋይሽ፣ ካብ ኤውሮጳ ንባዕሉ፣ ካብቲ ዝሓለፍናዮ ሃገራት ሲ ዝበዝሕ ግዜ ዕረፍቶም ከኣ ስለ ዝኾነ ሽዑ ናይ ትምህርቲ ናይ ገለመለ፣ ካብ ኩሉ እዩ ዝእከብ። ሕጂ ጥቕልል ኣቢልካ ክትሪኦ ከለኻ ዋላ በቲ እሶም ዝገልፅዎ ዝነበሩ ከባቢ 30,000፣ ልዕሊኡ 40,000 እንድሕር ኢልካስ፣ ዘይብሉ ህዝቢ ዝእከበሉ ፌስቲቫል እዩ። ዝዓበየ እሱ እቲ ናይ ሽወደን። ብጣዕሚ ፅቡቕ። ይዝክሩኒ ዶ ከማይ? እወ፣ ማለት ሓደ ሓደ ቤተሰብ ገለ። ሓቅኻ። ወላ እዚ ቁርብተይሲ ንዓለም ሙሉእ ዝዝርጋሕ ኣብ ዩቲዩብ እሞ ገለ ኢልካ ፅቡቕ መልሲ የለን። ሓደ ለይንኽሕዶ እቲ ውድሎ ኤርትራዊ ሃሙን ቀልቡን ምስቲ ኣብዚ ዓዲ ዘሎ ሰብ እዩ። ምስቲ ኣብዚ ዓዲ ዘሎ ኣርቲስት እዩ። ንሕና ንባዕልና ብውልቅና ንረኽቦ ክብሪ፣ እቲ ሰብ ንዓኻ ዝህበካ ክብሪ እንተሪኢኻዮ ምስቲ ኣብቲ ዓድኻ ምህላውካ ዝተኣሳሰር ነገር እዩ። ብዘይካ ናይ ስነ ጥበብ ተፈታውነቱ ወይ መግለፂ ሓጎሱ ዝኸውን ክርእየካ ፐርሰናሊ ክሳብ ምሳኻ ገለ፣ ማዕሪኡን ልዕሊኡን ግን እቲ ምስ ዓድኻ ዘለካ ኣታችመንት ካብኡ ዝመፃኻ ምዃንካ ገለ ዝውስኸልካ ክብሪ እዩ። ስለዚ ብምሉኡ ዝርእይዎ፣ ዝከታተልዎ፣ ኣብ ትርፊ ግዜኦም ዝስዕብዎ እንድሕር ሃልዩ እቲ ዘሎ ኣርቲስት እዩ። ስለዚ ከም ኩሎም ኣርቲስት ከዓ ሄኒ ግድን እዩ። ከመይ ኢልካ ከይትምጉሰናስ? ሓንቲ ሞኻ ረኺበ ነይረ፣ ዳርጋ ናብ ከምኡ ከድካ ነይርካ። እታ ዳሕ የጥፍአት ንሳ። ኣራይ፣ ፅቡቕ። ኦሪ ካብቲ ናይ ጌሽኩሞ ዝቐነኹም ምልስ ኢልና፣ ኣብ እዚ እዋን እዚ ኣልቡም ዝበሃል ስራሕ ፀኒቱሉ ኣብ ዘሎ ግዜ ዳርጋ ክንብሎ ንኽእል። ከም ዳይናሶር። እዩ፣ ከም ዳይናሶር ናይ ብሓቂ። ኦሪ ከዓ ዕድለኛ ኢኻ ማለት ኣብ ዘበና ኣልቡም ድምፃዊ ነርካ፣ ሕጂ ድማ ቫይራል ትሰርሕ ዘለኻ ስነ ጥበበኛ ኢኻ። እስኪ ንክልቲኡ ኮምፔር ጌርካ ክትሪኦ ከለኻ ሲ ኣየናይ እቲ ኣድማዒ ኢልካ ትሓስብ? ማለት ሲ ዘይራኸብ ግዜያት እዩ። እትን እዝን ክትብሎ ዋላ ሓፂር ግዜ ይኹን ብምዕባለ ብደረጃ ዓለም ድሕር ርኢናዮ ኣብ ውሽጢ 15 ዓመት ክሳብ 20 ዓመት ኣብ ዘሎ ግዜ ዓለም ዝረኣየቶ ለውጢ፣ ምናልባት ቅድሚኡ ኣብ 200፣ 300 ዓመት ዝረኣየቶ ለውጢ ክኸውን ይኽእል። ኣብዚ ዝሓለፈ 15 ዓመት ምስ ምምፃእ ኢንተርኔት፣ ምስ ሶሻል ሚድያ ዝፈጠሮ ኢንተራክሽንስ ምስ ሰባት ማለት እዩ። እንተርኢናዮስ፣ ኣነ ሕጂ በቲ መዐቀኒ ናይ ኣርት እንድሕር ርኢናዮ ናይ ቀደም እየ ክብል እኽእል እየ። ምክንያቱ ዘበነ ካሴት እየ ካሴት ሰሪሐ። ካሴት ሕጂ ደቅና ከማን ኣይፈልጥዎን እዮም እንታይ ምዃኑ። ንምንታይ እዩ ዝብል ዘሎ እዮም ዝብሉኻ። ዴክ VHS እንተሪኦም ወይ ካሴት ተሪኦም ሲ ደቂ ኣይፈልጥዎን እዮም ካሴት። ሕጂ ክንደይ ዘሊሉ ይረኣየካ። ብኡ መጠን ከዓ ነቲ ስነ ጥበብ ብደረጃ ዓለም ፀሊዎ። ንዓና ንባዕሉ ሲዲ ዝሽየጠሉ ግዜ ነይሩ፣ ካሴት ዝሽየጠሉ ነይሩ፣ ብድሕሪ ብፍላሽ እውን ነይሩ። ሕጂ ከዓ ናብ ዩቲዩብ፣ ናብ ካልእ ነገራት ኣብ ሞባይል ኮይኑ። ኣይበሎ ናብ ኣማዞን፣ ናብ ብዙሕ ነገራት ከይዱ። ኦንላይን ሲነማ መፂኡ፣ መዓት ነገራት እዩ ተፈጢሩ። ሕጂ ተወዳድሮ ኣይኮነን፣ ኣድማዒ ኣየናዩ ኣየድማዕን እውን ኢልካ ዝወዳደር ነገር እውን ኣይኮነን። ምክንያቱ ኣብቲ ግዜ እቲ ብሲዲ ምሻጥ ኣድማዒ ነይሩ ንኩሉ ሰብ ንክተብፅሓሉ። ሕጂ ብዛዕባ ኣድማዕነቱ ግን ዘይኮነ ሶሻል ሚድያ ወይ ኢንተርኔት ዝፈጠሮ ነገር ከዓ ተበፃሕነት ከዓ ሕጂ ይዓቢ። ሕጂ ሲ ኣነ ንኤርትራዊ ጥራይ እየ ከስምዖ ስርሐይ ኢልካ እውን ትቕይዶ ነገር ኣይኮነን። እንድሕር ክጸሉ ይኽእል እዩ፣ ክበጽሕ ይኽእል እዩ ትብሎ ስራሓት እንድሕር ሰሪሕካ፣ ናይ ፈጠራ ዓቕምኻ እንድሕር ኣዕቢኻዮስ፣ ንህንዳዊ ክተስምዖ ትኽእል ኢኻ፣ ንዩጋንዳዊ ክተስምዖ ትኽእል ኢኻ፣ ንኣሜሪካዊ ክተስምዖ። ሓደ እቲ ፕላትፎርም ኣብኡ ትገብር ኣለኻ። ሕጂ ናይ ምስራሕ ናይ ፈጠራ ዓቕሚ የዕብዮ ብኡ መጠን። ንዓና ብፍሉይ ንዓና ከም ህዝቢ ወይ ከም ኣርቲስት ኤርትራውያን ኢለ እንድሕር ሓሲበዮ ዝጸለወና ከኣኒ እቲ ማርኬት ናትና ጽብብ እዩ ብዙሕ ግዜ። ኣብ ኣታዊታት ገለ ነቲ ኣርቲስት ንእሽተይ ህስይ ኣቢልዎ እዩ። ምክንያቱ እቲ ንብሎ ዘለና ዓውዲ ብዓንደ ርእሱ ስነ ጥበብ ምስ ፋይናንስ እዩ ዝተኣሳሰር። ፈቲና ጸሊእና ክትሰርሕ እንድሕር ኮንካ ፋይናንስ ኣለካ። ፋይናንሻል። ነዚ ፋይናንሻል ሓይሊ ናይ ስነ ጥበብ ብፍሉይ ዝሓዝዎ ሰባት እንድሕር ርኢናዮም ከዓ ኣካል ስነ ጥበብ ዝጸንሑ ሰባት ኣይኮኑን ክሳብ ሕጂ። ስለዚ ብዓይኒ ኣታዊ ብዓይኒ ገለ ሃስይዎ እዩ ዝጸንሐ ኣርቲስት፣ ግን ተቆራኺሱ ኣብዚ በጺሑ ኣሎ። ናብ ናትካ ቻነላት ናይ ምግባር፣ ኮኔክሽንስካ ምዕባይ፣ ኣታዊኻ ምፍላጥ፣ ትሰርሖ ነገራት ናብ ምፍላጥ ዳርጋ ደረጃ ተሰጋጊርና ኣለና ሕጂ ማለት እዩ። ኣብ ዝሓለፈ 10 ዓመት እንድሕር ርኢናዮ፣ እቶም ሽዑ ዩቱበራት ኢና ኢሎም ዝመፁ ቀርሰንቲ ናይ ስነ ጥበብ ማለት እዩ እዮም ነይሮም። ናይ ብሓቂ። ክሪኦም ከለኹስ ብሓንጎልና፣ ብዕድላትና፣ ብስራሓትና፣ ብድኻምና እዮም ተፃዊቶም። እቲ ፍልልይ ናይ ዘለኻዮ ቦታን ዝበጻሕካዮ ደረጃን ቦታ ከዓ ከምኡ ዕድል ይህቦም እዩ። ሕጂ ስነ ጥበብ ኣብዚ ሰዓት እዚ ሕልና፣ ፍቕሪ፣ ገለ እተን ሰብ ዝገብረና ኤለመንትስ እንተዘይኣትይዎ ኣዝዩ ኣደናጋሪ፣ ሚስሊዲንግ ማለት ኣጋጋይ፣ ዋላ ኣብ ስነ ሓሳባት ደቂ ሰባት ኣጋጋይ ክኸውን ዓቕሚ ኣለዎ። ስለዚ እዚኦም ዓይነት ሰባት እዚኦም ነዚ ምዝመዛ እዚ ተጠቒሞም ኣብቲ መጀመርያ ንኸይንፈልጥ እውን ብዙሕ ጽዒሮም። ገሊኡ ነገራት ሕጂ ኮይነ ክሪኦ እንከለኹ ኣነ የስሕቐኒ እዩ። ምኽንያቱ ከም ሓደ ዓቢ ነገር፣ ዓቢ ስራሕ፣ ዓቢ ሃልኪ፣ ዓቢ ወጻኢ ዝገብሩሉ ነገራት ገይሮም ዝነግሩና ዝነበሩ ሕጂ ክሪኦ እንከለኹስ ንነፍሲ ወከፍ ክትሕግዝ ኢልካ ትገብሮ ነገር ብኣታዊ እውን ዘይትሪኦ፣ ዋላ ኣታዊ ይሃልዎ ግን ንስኻ ብኣታዊ ትሪኦ እሞ ሰባት ክሕገዙ ኣለዎም ክበፅሕዎም ኣለዎ ኢልካስ ኤክስትራ ማይል ትኸይድ ወይ ዝያዳ ትፅዕረሉ ነገራት እዮም። ንሶም ብዓይኒ ዕዳጋ ረዲኦም ንዓናስ ኣብ ደይሰርሕዎ ማሳ ዘይበቁሉ ስራሕ 40 ፐርሰንት 30 ፐርሰንት እንዳበሉ ሰብ ተፃዊቶም እዮም ዝክሮ ይኹን። ብልክዕ ከማን እሱ ከማን ኣይትረኽቦን ነርካ ከዓ። ሕጂ እቲ ዝተፈጥረ ናይ ስራሕካ ናብ ናይ ምዝርጋሕ ዓቕሚ ዓብዪ በዚ ሕጂ ዘሎ ደረጃ ክንሪኦ ከለና በቲ ፋይናንሻዊ ዓቕሙ እቲ ኣቐዲሙ ዝነበረ ነቲ ኣርቲስት ኣርባሒ ነይሩ። ኣርባሒ ነይሩ። ሕጂ ግን እንዳተለማመድካዮ ከዓ ስለ ትኸይድ እቲ ሰብ እውን ኣዳፕት እንዳገበረ እንዳረዓሞ ስለ ዝኸይድ እንዳፈለጦ ኣፍልጥኡ እንዳዓበየ ኣሰራርሕኡ እንዳቐርጠዎ ስለ ዝኸይድ ናብቲ ናይ ንረብሓሉ ደረጃ ክንሰጋገር እውን ቀሪብና እኳ ግን ኣብ ፅቡቕ መገዲ ኣለና መስለኒ። ብጣዕሚ ፅቡቕ። እዚ ነጥቢ ናይ ዕላልና ኣልዒልናዮ ከለና ንእግረ መንገድና ኣብ ዩቲዩብ ቻነል እውን ናትካ ቻነል ጌርካ ኣለኻ ኣሻድግ። ከመይ እዩ ዘሎ እቲ ዕቤታ? ኣብ ውሽጢ ሓፂር ግዜ ቀልጢፋ ብዙሕ ሳብስክራይበርስ ክትእክብ ርእየያ ኣለኹ። ገለ ክንደይ ዝኸውን ስራሓት ኢኻ ፅዒንካላ ዘለኻ? ብዙሕ ኣይኮነን። ብዓይኒ ስራሕ ክሪኦ እንከለኹ ከም ዝበልካዮ ምስ ገለ ስራሓት ትተኣሳሰር። ኣነ እውን ብባህሪ ናይ ሸቐጥ ባህሪ ኣይኮነን ዘለኒ መስለኒ። ሕጂ እትን እትን ከእትወሉ ገለ ኣይፅዕረሉን እየ ማለት ሲ ከምዚ ብዙሕ ኮንቴንትስ ክህልዋ ገለ ድሌተይ ንታሪኻዊ ሳይድ ነቲ ስነ ጥበባዊ ሳይድ ናይቲ ዘለኽዎ ዓውዲ ከበራትዕ ጥራይ ዘይኮነ ከዓ ንዓይ ብውልቁ መጀመርያ መበገሲ ንዓይ ካብ ዝኾነ ሰብ ከይተፀበኹ ስርሐይ ባዕለይ ኣፍረይ ባዕለይ ዝዝርግሓሉ መገዲ ንምፍጣር እየ ገይረያ። ንእግረ መገዱ ግን ብዙሓት ከምዚ ንብሎም ዘለና ንፉዓት ኣርቲስት ኮይኖም ተፈጢሮም ግን ሰብ ኣይፈልጦምን፣ ክላለዩ ዘለዎም ዕድላት ኣይረኽቡን፣ ፕላትፎርም ኣይረኽቡን ንክላለዩ። እቶም ዝፀንሑ ቻነላት ከዓኒ ኣይርብሕዎምን ማለት እዩ። ስለዚ ክፅዕኑሎም ፍቓደኛታት ኣይኮኑን። ግን ደሓን ዝኾነ ስራሓት እንድሕር ረኺበ ይፅዕኑ እየ 100 ፐርሰንት ንዕኦም ማለት እዩ። ክሳብ ሕጂ ከምኡ ክሳብ ሰለስተ ኣርባዕተ ደርፍታት ከምኡ ዝፀዓንኩላ ኣሎ። ናተይ እውን ሰለስተ ኣርባዕተ ሕጂ እውን ኣብዚ ቀረባ ግዜ ዝዘርጋሕክዋ ሓዳሽ ደርፊ ከኣ ኣሎ ወይ ዘብዘብ ትብል ዘብዘብ ደርፊ ኣላ። ኢንተርቪውስ ናይ ገለገለ ተጋደልቲ ኣቐዲሞም ዘሕልፍዎ ኣርቲስት ኮይኖም ምስ ኣርቲስት ምስ ስነ ጥበብ ዝተኣሳሰሩ ባዕለይ ዝገብሮ ማለት እዩ። መሃሪ ኣዘናጋዒ ክፈልጦ ከኣ ኣለዎ ዝብሎ ሰባት ገለ እንተኾይኑ እቲ ትሕዝቶታት ክፅዕኖ ፍትን እቲ ቻነል። ብፍሉይ ግን ከም ዓንደ ርእሱ ኣነ ነታ ቻነል መቖሚየ ግን ኣነ ባዕለይ ስርሐይ ባዕለይ ከፍርዮን ባዕለይ ንኽዝርግሖን ኢለ እየ ገይረ። ብጣዕሚ ፅቡቕ። እሞ ከመይ ኣሎ እቲ ተቐባልነታ? ብጣዕሚ ፅቡቕ። ምኽንያቱ ሕጂ ዳርጋ 2 ዓመት እያ ካብቲ ብዓይኒ ብዕምሪ ቻነል ክንሪኦ ከለና ብዙሕ ከይከውን ይኽእል እዩ ምስዚ ዝበልናዮ። እወ። ከዓ ግን ኦልሬዲ ልዕሊ 30 ገለ መለ ሽሕ ሳብስክሪፕሽን ኣለዋ። ፅቡቕ ፕሮግረስ እዩ። ንዓይ እኹል እዩ ንውልቀይ ኢለ ዝገበርክዎ ከዓ ክሳብ ዝኾነ። ብልክዕ። ንዓይ እኹል ፕሮግረስ እዩ። ፕላስ እንታይ እዩ ከዓ ደሎ ተጣምታና ንፁር ንክኾን ማለት እዩ። ምስ ንኣብነት ሲ ሓንቲ ዝኾነት ንበላ ናይ ሃገርና ዘላ ቻነል እሳ እኮ ክንድዚ እዩ ዘለዋ ብል ንሱ ውህሉል ናይ ብዙሓት ኣርቲስት ውህሉል ናይ ብዙሕ ቪድዮታት ናይ ብዙሕ ዓመታት እዩ። ኣብ ውሽጢ ውሑዳት ዓመታት ክነሰን ብውልቅኻ ኮይንካ ክንድኡ ክትእክብ እውን ዓብዪ ብጣዕሚ ፅቡቕ እዩ። ኣዝዩ ፅቡቕ። ደሓር ከምዚ ዝበልናዮ እዩ እቲ ህዝቢ ሳፖርቲቭ እዩ፣ ሓጋዚ እዩ። ንልክዕ ንመን እዩ ክሕግዝ ዘለዎ መን እዩ ክሕገዝ ዘለዎ ክነማዝኖ ዝግበኣና ንሕና ክንከውን ንኽእል ኢና። ምኽንያቱ ዋላ ኣብ ዓድና እውን ሕጂ ትሪኦ ነገራት ኣሎ። ነቲ ክሕገዝ ዝግብኦ ኣይኮናን ንሕግዝ። ምስ ማርኬት ትተኣሳሰር ስነ ጥበብ ብባህሪ ይኸውን። ሕጂ ኣነ ሓደ ጀማሪ እሞ ንፉዕ ግን ተስፋ ዘለዎ ዲስፕሊን ዘለዎ ሃገሩ ዘፍቅር ስድርኡ ዘፍቅር ሞይኡ ዘፍቅር ዕቤት ከዓ ዝደሊ ኣብ ውልቃዊ ህይወቱ ዕቤት ዝደሊ ሰብ እንድሕር ርእየ ዝሓቶ የለን ጥራይ ኣይኮነን ሲ እንድሕር ክኢለ ንእሽተይ መሊአ እንተ ዓቕሚ ሂቡኒ ከማን ሲ ንእሽተይ መሊአ ክሕግዞ እየ ዝፍትን። ብዓይኒ ረብሓ ኣይኮንካን ትሪኦ ማለት እዩ። ኣነ ብውልቀይ ሕጂ ከምኡ ይብል ስለ ዘለኹ ካልእ ከምኡ ይመስል። ግን ከምዚ ዓይነት ኣርቲስት ኣለውና። ኣብቲ ሓደ ሳይድ ዘለዉ ከዓ ኣለውና። ብዓይኒ ማርኬት ዝርእይዎ ንኩሉ ነገር ብረብሓ ዝርእይዎ፣ ብረብሓ ጥራይ እየ ዝዛረብ ዘለኹ። ብረብሓ ምርኣይ ነውሪ ኣይኮነን። ብረብሓ ጥራይ ክትሪኦ ግን ነውሪ እዩ። ምኽንያቱ ከይተሓገዘ ኣብዛ ዝበፃሕናዮ ደረጃ ዝበፅሐ ኣርቲስት ክህሉ ይክእል እዩ። ኣነ ክንደይ ተደጊፈ ኣብዚኣ በፂሐ እፈልጥ እየ። ህዝብና ሕጂ ደጋፋይ እዩ፣ ተሓባባራይ እዩ። ስነ ጥበቡ ክዓቢ፣ ሄኖክ ፀቢቕካ፣ ሓይልካ፣ በርቲዕካ ክርእየካ ዝደሊ ህዝቢ እዩ ዘለና። በየን ነማእዝኖ፣ መን እዩ ሓገዝ ዘድልዮ፣ መን እዩ ክሕገዝ ዘለዎ ክነማእዝኖ ዝግብኣና ግን ንሕና ኢና። እቲ ሓበሬታ ከዓ ምኽንያቱ ንሕና ኢና ውሽጢ ዘለና። እቲ ኣርቲስት እንታይ ሞቲቬሽን ኣለዎ፣ እንታይ ፀገማት ኣለዎ ብቐረባ ንፈልጦ ንሕና ኢና። ስለዚ ብምስኡ ተኣሳሲሩ እዩ ዝኸይድ። እቲ ህዝቢ ከዓ ከዕብየካ እውን ስለ ዝደሊ ከምዚ እቲ ቻነል ናይ ውልቀ እዩ ኦፍ ኮርስ፣ ግን ዳርጋ ዓብዩ ማለት እዩ። ብጣዕሚ ፅቡቕ። በዚ ኣጋጣሚ እዚ ኣብ መላእ ዓለም ኮንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና ሰላምታ ኣይረሳዕናን፣ 10 ሻዕ ሰላም ንዓኹም ይኹን እንዳበልና ኢና። ኣሻድግ ኢንተርቴይንመንት ምሳይ ዘሎ ስነ ጥበበኛ ኦርዮን ሳልሕ ናቱ ዝተፈላለየ ስነ ጥበባዊ ስራሓት ዝፅዕነላ ቻነል እያ። በዚ ኣጋጣሚ እዚ ኩላትና ሳፖርት ንምግባር ሳብስክራይብ፣ ላይክ፣ ኮመንት፣ ሼር ኣይንሕመቕ። ሄኖክ ዋር ትብል ከኣ ኣላትኩም ኣብኡ ጽሒፍኩም ክጸንሐኩም እየ። ቻነል እያ እኮ። በዚ ኣጋጣሚ ከዓ ንሄኖክ ዋር ከዓ ሳብስክራይብ ግበሩሉ፣ ኣባፅሕዋ፣ ሼር ግበሩ። ብዙሕ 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 ትሕዝቶታት በቲ ንስኹም ትፈልጥዎ ኮሜድያን ጥራይ ኣይኮነን ሄኖክ፣ ብዙሕ ትሕዝቶታት ክትረኽቡ። ቴንክ ዩ ኦር ሓወይ። እሞ መንጎ ዕላልና ገለ ጣዕሚ ዜማ ቀሪብካለይ ክትህሉ ተስፋ እገብር። ዋ፣ እንታይ ከስምዓካ፣ እታ ሄኒ እዚኣ እንድያ ተባእሰና። ናይ ኣዳን ኣብዚኣ እዋ። ናይ እንታይ ትብል ኢኻ ቀሪብካለይ ዘለኻ? ብዙሕ ግዜ ሰብ ዋላ ኣብ መገዲ ገለ ዝሓተላ ደርፊ ኣላ። ኣብ ገለ ግዜ ሪንግቶን ናይ ኩሉ ሰብ ነይራ እያ፣ ተመለሲ ወይ ተጣዒሰ ትብል ደርፊ ናይ ገዲም ስነ ጥበበኛ ኣቶ ብርሃን ሰጊድ፣ መበቆላዊት ደርፊ። ኣብ ኣልቡም ካላ ዶ ሓቀይ? ኖ፣ ኖ፣ ኣብ ኣልቡም ኣይኮነትን፣ ብሲንግል ንዕኡ። ብሲንግል ገለ ሰሚዐ ኣለኹ። መምህር ኣቶ ብርሃን ሰጊድ ሓንቲ ሙዚቃዊ ድራማ ተዳልያ ንዓኣ ሪፕረዘንት ንክንገብር ዝተሰርሓ ደርፍታት እየን ነይረን፣ ግን ብገለ ብገለ ወፂአን መስለኒ። ብፊስካ ትጅምር ፍቕሪ ተመለሲ። ነዊሕ እዋን ኣብ ሞባይል ነይራ። እዋ። ናይ ብዙሕ ሰብ ሪንግቶን ገለ። እዋ። ሕጂ ሰብ ክረኽበካ ከሎ፣ "ዋ፣ ሪሚክስ ዘይትገብራ፣ ብስሩዕ ዘይትሰርሕዎ?" ገለ ይብል እዩ። ምኽንያቱ ሽዑ ብኪቦርድ ጥራይ ዝተሰርሐ ነገር ገለ እዩ ነይሩ። ሕጂ ንእግረ መገዲ ኣስምዓኒ ስለ ዝበልካኒ፣ እሳ ከስምዓካ። ብጣዕሚ ጽቡቕ። እዛ ደርፊ ግን ናይ ኣቶ ብርሃን ሰጊድ ድያ? እወ፣ ማለት ሲ ኣብ ገለስ ካልእ ዓይነት ዕላላት ገለ ሰሚዐ ኣለኹ። ዋላ ከም ደርፊ ትፈልጣ ኢኻ። ከም ዜማ ትፈልጣ ኢኻ። ገዲም ስነ ጥበበኛ ወይ መምህር ዶክተር ጥላሁን፣ ናይ ኢትዮጵያ እወ። ገሰሰ ማለት እዩ። ሪፍዋ እዩ እታ ዜማ። ኦኬ። ግጥሚ ናቱ እዩ ገይርዎ። ከምኡ ገዲም ስነ ጥበበኛ ወይ ዓቢ ስነ ጥበበኛ ወርዱ። እወ፣ መሓመድ ወርዲ ናይ ሱዳን። መሓመድ ወርዱ ደሪፍዎ እዩ። ኮሂዥን ነይርዎ፣ እቲ ናይ ምርኻብ መሰላት ወይ ናይ ከይድካ ናይ ምፅዋት ገለ ዕድላት ስለ ዝነበሮ ኣብኡ ዝተፈጥረ ነገር እዩ። መበቆላ እዛ ደርፊ እዚኣ ግን ናይ ኣቶ ብርሃን ሰጊድ ደርፊ እያ። ፅቡቕ ነገሩ ንሕና ከምዚ ናትና ታሪኽ ወይ እቲ ንምክሓሉ ነገራት ንሕና ኣብ ቀረባና እዩ። ምኽንያቱ ናይ 3000 ታሪኽ ኣለኒ እንተኢልካ መቸም ሽዑ ነቲ ሰብ ረኺብካ ኣይትሓቶን ኢኻ። እወ። 3000 ገለ ትገበረ። ንሕና ከምኡ ንብሎ ታሪኽ ስለ ዘይብልና ናትና ታሪኽ ኣብዚ ቀረባ እዩ። እወ። እቶም ሰባት ትክሮም ኢኻ። እዚ ዝብለካ ዘለኹ ምንጪ ካብ መምህር ኣስረስ ተሰማ መምህር ኣስረስ፣ ይምሓሮ እወ። ምሟቱ ካብ በዓልቲ ቤቶም ንኣቶ ብርሃን ሰጊድ ኦኬ። ዝረኸብክዎ ሓበሬታ እዩ። ኮንክሪት ታሪኽ ከዓ ማለት እዩ። ከምዚ ዝብለካ እዩ። ስለዚ ርሑቕ ኣይኮነን ንዓና። እቲ ታሪኽ ኢና ንዕለሉ። እቲ ብዛዕባ ኤርትራ ወይ ብዛዕባ ታሪኽና ወይ ብዛዕባ ስነ ጥበብ ንዛረቦ ዘረባ ንሕና ብኤቪደንስ ወይ ብጭብጢ ከነረጋግጾ ንኽእል ኢና። ምኽንያቱ ኣብ ቀረባና እዩ። ኣብ ቀረባ እዩ። ዝበልናዮ። ስለዚ እታ ደርፊ መበቆላ ናይ ኣቶ ብርሃን ሰጊድ ደርፊ እያ። ብጣዕሚ ጽቡቕ። እሞ ነዞም ተዓዘብትና ክትጋብዘለይ ኢኻ ማለት እዩ። ብዝኾነ ንእግረ መገደይ ክምልኣልካ ናይ እወ። ኣቶ ብርሃን ሰጊድ እታ ከም ዜማን ከም ግጥምን ባዕሉ ዝሰርሓ ደርፊ እዚኣ እያ። ዘያማይ እዩ ነይሩ ኣቶ ብርሃን ሰጊድ። ዝበዝሑ ግጥምታቱ ንጉሰ ሃይለ መንሰዓይ ዝበሃል እዩ ዝሰርሖ ነይሩ። ኩሉ ዋላ ዓዲ ጀጋኑ፣ ብምሉኡ ደርፍታቱ ኣስላማይ ክስታናይ፣ ገለ እንድሕር ኢልና ንጉሰ ሃይለ መንስዓ እዩ ዝሰርሖ ነይሩ እቲ ግጥምታት። እቲ ግጥምታት። ከም ግጥሚ ግን እዚኣ ዋላ ብግጥሚ ስሩዕ ኣይኮነን እንተስተቢልካሉ፣ ስምዒታቱ እዩ፣ ኤክስፕሬሽንስ እዮም እምበር ከም ግጥሚ ግጡማት ገለ ኣይኮኑን፣ ስሩዓት ኣይኮኑን። ስለዚ ኣብ ሓደ ግዜ ምስ ሰበይቱ ተባኢሱ ደገ ወፂኡ፣ ተባኢሶም ማለት እዩ፣ ተኾራርዮም። ኣጋጣሚ ብገሊኡ ምስዩ ስለ ዝተባእሰ እውን ሰትዩ መፂኡ። ዕዳጋ ሓሙስ እዩ ነይሩ ገዛውቱ፣ ማይ ሃርም ጀበብ ይብል ነይሩ። ምስ መፀ ሰበይቲ ኮርያ ንእንዳ ስድራ ከይዳ ፀኒሓ ማለት እዩ። ስለዚ ድራር የለን፣ ቁሪ ኣሎ፣ ኣማራፂ ይነበሮን ማለት እዩ። ስለዚ ክራር ሒዙ ሙሉእ ለይቲ ፍቕረይ ተመለሲ ክብል ሓዲሩ። ዛንታ ናይታ ደርፊ እዚኣ እያ። መበቆላስ ናይ ኣቶ ብርሃን ሰጊድ እያ ማለት እየ። ብጣዕሚ ፅቡቕ። ሕጂ ኣነ ኦር ከምዚኦም ናይ ብሓቂ ኣብ ቀረባና ዘለዉ ታሪኽ እሞ ከዓ ጭብጢ ናይቲ ታሪኽ ከዓስ ሓንቲ ትጭበጥ ትስማዕ ዝገለ ከዓ ሓንቲ ጣዕሚ ዜማ ገለ ድሕር ኣስሚዕኻኒ ንዓይ ከምዚ ይትንከፍ ምሽ ባዕለይ ፕራክቲካል ደይገብሮ ኢለ እፍቱን እየ። ነቲ ደርፊ። እዎ፣ ሕጂ ስቕ ኢለ ተኻሲመ ክውዕል እየ ብገዛ። እንኳዕ ብዛዕባ ገዛ ይዕለልና። ክነድቕ እየ ገለ ምበልካ ማለት ደርፍስ ደሓን እዩ ጥቓኻ እዩ ዘሎ ማለት እየ። እታ ክራርካ ካበይ እታ ገዛስ ክስቶ ይሰርሕዋ ተዝብለካ። ፍትን። ነድቕ። ኣነ ንዓይ ጥዕል ልብኹም ኣውፂእኩም ትብለኩም ከምዚ። እሞ ናብታ ጣዕመ ዜማ ክንከይድ። በቃ፣ ኣራይ፣ ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ዕላልና ጌና ቀጻሊ እዩ ዘሎ። ስነ ጥበበኛ ኦሬን ሳልሕ ናይ ዓቢ ገዲም ሌጀንድ ድምጻዊና ኣቶ ብርሃን ሰጊድ ፍቕረይ ተመለሲ ትብል ጣዕመ ዜማ ከስምዐና እዩ። ድሕርዛ ጣዕመ ዜማ ዕላልና ክንቅጽል ኢና። ሰሰናዩ። ፍቕረይ ተመለሲ፣ ፍቕረይ ተመለሲ፣ ኣነስ ተጣዒሰ፣ ንስኺ እውን ተጣዓሲ። ፍቕረይ ተመለሲ፣ ፍቕረይ ተመለሲ፣ ኣነስ ተጣዒሰ፣ ንስኺ እውን ተጣዓሲ። ዘይትርስዒ ኢኺ፣ መሪር እዩ ፍቕርኺ። ዘይትርስዒ ኢኺ፣ መሪር እዩ ፍቕርኺ። ኣነስ ወሲነየ ክነብር ምሳኺ። ኣነስ ወሲነየ ክነብር ምሳኺ። ፍቕረይ ተመለሲ፣ ፍቕረይ ተመለሲ፣ ኣነስ ተጣዒሰ፣ ንስኺ እውን ተጣዓሲ። ወርሒ ምስ ባይታ በርቲዓ ምስ ደመቐት፣ ፍቕረይ ዘይትርከብ ከም ኣበባ ጸድፊ፣ ኣነ ሰሪሐልኪ ንዓኺ ኢለ ደርፊ። ኣነ ሰሪሐልኪ ንዓኺ ኢለ ደርፊ። ወርሒ ምስ ባይታ በርቲዓ ምስ ደመቐት፣ ፍቕረይ ዘይትርከብ ከም ኣበባ ጸድፊ፣ ኣነ ሰሪሐልኪ ንዓኺ ኢለ ደርፊ። ኣነ ሰሪሐልኪ ንዓኺ ኢለ ደርፊ። ፍቕረይ ተመለሲ፣ ፍቕረይ ተመለሲ፣ ኣነስ ተጣዒሰ፣ ንስኺ እውን ተጣዓሲ። ፍቕረይ ተመለሲ፣ ፍቕረይ ተመለሲ፣ ኣነስ ተጣዒሰ፣ ንስኺ እውን ተጣዓሲ።